ደቂ ኣንስትዮ እንድሕር ዳ ሓፂር ክዳን ገይረን ከይደን ሲ፣ ናይ ከምኡ እየን ኢሎም ዝግምቱ ኣለዉ። ያ፣ ዋላ ኣብ ኣስመራ ሲ ካብ ዓዲ መፂኡ ካብዚ ከባቢ ዓንሰባ ሲ፣ ነጊሮሞ ማለት እዩ ከምዚ ሕክያ። ኣብ ኣስመራ ከይድካስ ሰልዲ ሂብካስ ከምዝን ከምዝን ኣሎ፣ ሓፀርቲ ክዳነን ገለመለ ኢሎሞ። ካብኡ ዝሽየጥ ሸይጡ ከም ኣመሉ ሰብኣይ ምዃኑ ይተረፍን እዩ። እታ ዝበልዎ ንክፍፅም ኣብ ደገ ኣፍ ኮፍ ኢለን ፀኒሖም ማለት እዩ። ደቂ ኣስመራ ትፈልጦ ኢኹም፣ ኮፍ ኢለን ዘበለ ሓፂር ክዳን። እንታይ ኢሉ ሓቲትወን? እዞም ደቀይ ሸረማሙጥ ዲኽን ኢሉ ሓቲትወን። ስለምንታይ? ኣብ ስእሊ ናቱ ሓፂር ጋል ዝገበረት ጓል ከምኡ ስኢልዋ ስለ ዘሎ። ሕጂ እውን ኣብዚ፣ ዝብለኪ ዘለኹ ትብልዮ ዘለኺ ሓቂ እዩ። ማዕርኡ ከዓኒ ኣዴታት ከምኡ ክገብራ ክውዕላ እንከለዋ ግን ዝገደደ እዩ። ዝገደደ እዩ። ሕጂ እውን ንሕና ዓንተቦይ ክንዛረብ ከለና ሲ እቲ ንዛረቦ ዘረባ ቁጥብ እንዳበልና ንኻልእ ሰብ ከምዚ እንተኢለስ ኣብ ነብሰይ ከምኡ ሰብ እንተኢሉንስ እንታይ ይስምዓኒ ኢልና ንሕሰብ። ቀንዲ ከዓ ንደቂ ኣንስትዮ ኢለ ማለት እዩ። ደቂ ተባዕትዮ ክንደይ ነገር ንፀውር ኢና፣ ኣይነመዛዝን ኢና ንሕና። ደቂ ኣንስትዮ ግን የመዛዝና እየን። ግልፂ ክነግረኩም። ንምንታይ? ናብ ካልእ ክወስደኩም እየ፣ ናብቲ ናይ ውሽጢ ክሳይ ክብል ማለት እዩ። ኣብቲ ናይ ዕርቂ ዝበልክዮ ክብርቲ ሓብቲ ከዓኒ፣ ኣነ እንታይ እየ ዝብል፣ ኣብ ዕርቂ ኣሽንኳይ ዶ ኣብ ከምዚ ውዑይ ኩነታት ዘሎ ኣብ ሓዳር ሰብኣይን ሰበይትን ከማን እንድሕር ደኣ ተገራጭዮም፣ ሽዑ ከይድካ ኣይትዓርቆምን ኢኻ። እስኪ ዝግ በለሎም ኢኻ ትብል። ዝግ ምስ በለ ሰሙን፣ ክልተ ሰሙን ምስ ገበረ እንታይ ደኣ ኣራኺቡኩም ምስ በልካዮ እውን ከዓ እንታይ ኣራኺቡኩም ክትብሎም ከድካስ ክትዓርቆም ምስ ከድካሲ ተሓቋቒፎም ይጸንሑኻ። ውዑይ ከሎ ክትዓርቆም እንተኸድካኸ እታ ጓል ኣንስተይቲ እቲ ጽቡቕ ናቱ ከይኮነ እቲ ሕማቕ እዩ ኣብ ርእሳ ዝመጻ። እቲ ወዲ ተባዕታይ ከምኡ ክትዓርቆም ኮይኮንካ መሊስካ ሓዊ ኣጒድካሎም ኢኻ ትኸይድ። ንምንታይ? እቲ ዓቒራቶ ዝነበረት እቲ ድርጉሖ፣ እሱ እውን ዓቒርዎ ዝነበረ ድርጉሖ ኣብ መወዳእታ ኣብ ዘይወፅእ ክስታይ ይኣቱ። መብዛሕትኦም ክንዓርቕ ኢና ኢሎም ከይዶም ዘበላሽዎ ማለት እዩ። ኣብዞም መንእሰያት ከዓኒ ኣብዚ ሕጂ ሰዓት ክፍተን የብሉን። ኩሉ ነገር ዝግ ክብል ኣለዎ። ስቕ ኩሉ እተን ሜድያ ናይ ዩቱብ ገንዘበን ምስ በልዓ፣ እቶም ናይ ዘረባ ወልፊ ዘባእሱ ዘለዉ እሱ ምስ ተወድአ፣ እቲኦም እውን ካብ ስምዒት ወፂኦም ንታሕቲ ምስ ወረዱ፣ እቲ ሪያሊቲ ኣብ ምንታይ ኣብ ባይታስ እንታይ ኣሎ ምስ ፈለጡ፣ ብድሕሪኡ እዩ ከመይ ክንገብር ዝበሃል እንድሕር ዝግበር ኮይኑ። ዝተባእሰ ሰብ ግን የለን። ናይ ሓሳብ ፍልልይ ከዓኒ ንቡር እዩ። ናይ ሓሳብ ተፈላሊኻ ክልተኻ ትተሃረምረም እንድሕር ዝኾንካ ካህስየና እዩ። ንሳቶም በቲ መሲሉና ኢሎም ዘለዉ ንሓደ ስርዓት ይሃርሙ ኣለዉ፣ ንሕና እውን ንሃርም ኣለና። ኣይፍለጥን ጽባሕ ንግሆ እኮ ኩሎም ልቢ ዕብዮም እዋእ እዚኣ ዘይንገብር ክብሉ ይኽእሉ እዮም ማለት እዩ። እቶም ብድሕሪት ዘለዉ ሰባት ምስ ኣልገሱ ጥራሕ እቶም ዝዝውርዋ። መኪና ከም ዘዋርያ እያ። እቲ መንእሰይ እውን ከም ዘዋሪ እዩ። ሕጂ ንፉዕ ዘዋርያ ኣሎ፣ ሕማቕ ዘዋርያ ኣሎ ማለት እዩ። ሕጂ እውን ንሕና በጃኹም ህድእ ንበል፣ ስቕ ኢልና ነሕልፎ። ሕጂ እውን ናይዛ ሓብትና ዘምፀአቶ ሕቶ ቀሊል ኣይኮነን፣ ብጣዕሚ ከቢድ እዩ። ንደቂ ኣንስትዮ ኣብ ምንታይ ሓደጋ ከም ዘውድቐን ዝርድኣና እንድሕር ኮይኑ፣ ኣብኡ እውን እንተንዛረብ። ንምንታይ ፖለቲካ እንዲና ሎማዓንቲ ሙሉእ መዓልቲ ክንቅጥቅጦ ውዒልና። ሕጂ ኸ ኣብቲ ማሕበራዊ ናብራስ ከመይ ኣለና? እንታይ እዩ ጸገምና? ብኸመይ ንፍትሓዮ? ኣብ ምንታይ ኩነታት ንርከብ? ኣብ ከምዚ ዓዲ ከምዚ ጸገም ኣለዎም፣ ብኸመይ ክንሕግዞም ንኽእል? ኣብዚታት እንድሕር ከማን ንዛረብ ኮይንና፣ ንዓና ንኹላህና ያ በቲ ፖለቲካዊ ኣስተምህሮ እንዳገበርና፣ በቲ ማሕበራዊ ናብራ ከዓኒ ብዙሓት፣ ደቂ ኣንስትዮ ኣለዋ፣ ደቂ ተባዕትዮ ኣለኹም፣ ካብ ተመክሮኹም ብትምህርትኹም ዝማዕበልኩም እውን ነነድሕድና እንድሕር ደኣ ተመሃሂርና፣ ክልቲኡ ይረጉድ። ኣብ መወዳእታ እቲ ፍቕሪ ብገዛ እንድሕር ኣሎ፣ እቲ ጸርፊ ቦታ ኣይክህልዎን እዩ ማለት እዩ። እቲ ጸገም እኮ ንፍረ ህይወት ኣይፈልጥዋን እዮም። ኣብ ቲክቶክ እዮም ዝፈልጥዋ። ንዓይ ኣይፈልጡን እዮም፣ ዝፈልጡኒ። ዋላ ንዓኻ ንኹሉ ኣይፈልጡኽን እዮም። ሕጂ እንታይ እዩ? ወፂእኻ ኣብ ደገ ንክትጻረፍ እቲ፣ እንታይ እዩ ዝበሃል? እቲ ሕልና ዲ ሄምሽተል ዝበሃል ኣሎ። ጀርመንስ ሓደ ሰብ ንሓደ ሰብ ንክቐትል ሲ ዝኾነ ነገር ክሰግር ኣለዎ። ተረዲኪ? ሓደ ሰብ ንሓደ ሰብ ደፊሩ ንክፀርፎ ሓደ ነገር ሰጊሩ እዩ ዝኸይድ። ኣብኡ ታፕታፕ ግበሩ፣ ታፕታፕ ግበሩ። ሶሪ ኣዱሊስ። ተረዲእኩም? ሕጂ እውን እዛ ሓብትና ዝበለቶ ብጣዕሚ ቁልፊ ዝኾነ ነገር እዩ። ማሕበራዊ ናብራ ከይሃነፅካ ዝኾነ ይኹን ነገር ፖለቲካ ክትሰርሕ ኣይትኽእልን ኢኻ። ዝወደቐ ሕብረተሰብ ኣለና፣ ዝመተት ሃገር ኣላትና፣ ዝመተ ፖለቲካ ኣለና። እቲ ሕብረተሰብና እንድሕር ደኣ ተሲእናዮ ፖለቲካ ክንሰርሕ ኢና፣ ሃገር ክንመርሕ ኢና። ዝወደቐ ሕብረተሰብ ዝፃረፍን ዝደጓደግን ሒዝካ ግን ረስፔክት ዘይብሉ ሒዝካ ሃገር ክትመርሕ ኣይትኽእልን ኢኻ፣ ሕብረተሰብ ክትሃንፅ ኣይትኽእልን። ንምንታይ? መሰረት ናይ ሓንቲ ሃገር ስድራ ቤት እዩ፣ እቲ ሕብረተሰብ እዩ። ሕጂ መብዛሕትኹም ብሄር ገለ ትብሉ ኢኹም። ብሄር ካብ ሓንጎልኩም ኣውፅኡ። ኣብ ኤርትራ ብሄር የለን፣ ሕብረተሰብ እዩ ዘሎ። እቲ ሕብረተሰብ ከዓኒ ተኸባቢሩ ዝነብር ዝነበረን ዘሎን እዩ። እዞም ኣብ ወፃኢ ዘለና ግን ካብዚ ዓይነት ስነ ምግባር ዝወፃና ናብ ልብና ተመሊስና ኣብኡ እንድሕር ደኣ ኣቲናሲ ኣብ መወዳእታ እቲ ካልእ ብተፈጥሮ እዩ ዝኸይድ። ናይቲ ደቂ ተባዕትዮ ዝበልክዮ ክብርቲ ሓብቲ እወ ኣለዉ። ይሓፍር እየ ኣነ። ንመጀመርያ ቲክቶክ ዝኣተኽዎ ነዊሕ ሒዘኩም ኣይትሓዙለይ፣ ክቡር ሓው ክትሕዝ ኢኻ ደይብካ ኣለኻ። ንመጀመርታ ኣድሊስ ሓወይ ሶሪ፣ ሓንቲ ግዜ ክቡር ሓወይ እሞ ሶሪ። ኣነ እንታይ መሲልካ ሶሪ፣ ዓንቲ ወይ ሜይቢ ብስምዒት ተዛሪበ ይኸውን እየ። ሕጂ ማለት ኣጉዲለ ወይ ገለ እንተኮይነ ሶሪ። ኖ፣ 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 ኖ። ልክዕ ኣለኪ። እቲ ጠንቂ ሓደ ጠንቂ ንዛረብን ኢና። ጠንቂ ከምኡ ዝገበረና ነገር እንታይ እዩ? እቲ ስርዓት እዩ። ካብ ሃገርና እንተዘይንወፅእ እኮ፣ ካብ ሃገርና እንተዘይንወፅእ ሲ ጸዓዱ ንፈልጥ፣ ጸለምቲ ንፈልጥ። ሕጂ ብዘይ ቀልዓለም ንዛረብ ማለት እዩ። You know? ሕጂ እቲ ጠንቂ ክንዛረበሉ ኣለና። ጠንቂ ዘውፃና ናብ ስደትና እቲ ስርዓት እዩ። እቲ ስርዓት ከዓ ንክንጠፍእ ከዓ ዕላማ ተገይሩሉ እዩ። ቀሊል ኣይኮነን ማለት እዩ። ኣዋልድና ክጠፍኣ፣ ኣወዳትና ክጠፍኡ፣ ዓሌትና ክፀንት ተሰሪሕሉ እዩ። ሕጂ ኣብቲ ዓድና ከማን ከምቲ ክትብሎ ዝፀናሕካሲ ነውሪ ዝኾነ ኣበሃህላ ኣለና። ብጣዕሚ ኣቦታትና ድዮም ኣቦሓጎታትና ሓንሳብሲ ነውሪ ዝኾነ ዘረባ ይዛረቡ እዮም። እንታይ እቲ ነውሪ እንተልካኒ ከዓ ዓሌቶም ረሳሕ እዩ፣ ዓሌቶም ከምዚ ይበሃል። እንታይ እዩ እቲ ዓፅሚ፣ ዓፅሚ ረሳሕ እዩ ዝበሃል? እዚኣ ትርዳእኒ ኣና። እንታይ እቲ ዓፅሚ? ኣነ ዓፅሚ ዓፅሚ ምዃኑ እየ ዝፈልጥ። ሓደ። ካልኣይ ኣብዚ ዓዲ ንባዕሉ ምስ መፀኻ፣ ኣብ ስደት ምስ መፀኻ ሲ ከምዚ ንሪአን ዘለና ሓደ ሓደ ኣዴታት ድየን ኣሕዋት ድየን ኣንስቲ ድየን ብዘየገድስ ደቂ ኣንስትዮ ሲ እንታይ ክብላ ንሰምዕ? ናብ ወዲ ከምዚ ትመርዓዊ ናክ እሞ ክነግረካ ናብ ከምኡ ትመርዓዊ እንተኢላትካ ነቲ ከማኻ ትግርኛ ክትቀራረብ ዘይትደሊ ደ ወይ ሓፍቲ እንተላትካ ሲ እሞ ናብ መን ኢኻ ደኣ ክትከይድ? ሕጂ ኣነ እንታይ ዝብል፣ እዚ ርእስቲ ብቐዳማይ ዝሓለፈ ሰሙን ምስ ሜሪ ከፊትና ኣዕሊልናሉ ተዛሪብናሉ ነይርና። እተን ንደቂ ተባዕትዮ ኣሕዋትና ከነኣእሳ ዝመጻ ክነግረካ ኣይንቕበለንን ኢና ብፍጹም። ኣነ ሓወይ ከኽብር፣ ኣቦይ ከኽብር፣ ሰብኣየይ ከኽብር ናተይ ሓላፍነት እዩ። ንኸምዚ ነገር ትቃወሞ እንተላ ከዓኒ ጠጠው ኢለ ክምጉታ እየ ማለት እዩ። ኣወዳትና ከነኣእሳ ዝመጻ ደቂ ኣንስትዮ እንተለዋ ጠጠው ኢለ ክምጉቶ። እተን ደቂ ኣንስትዮ ከምዚ ዓይነት ደቂ ኣንስትዮ ምህላው ንባዕሉ ሕፍረት ኢና ክነግረካ። ብፍላይ እቲ ህዝቢ ትግርኛ እየ ዝብለካ። እቲ ትግርኛ ዝዛረብሲ ኣብ ነንሕድሕዱ ንዕቀት ብነብሰ ምትሓዝ ዝተበልዐ ሕብረተሰብ እዩ ዘለና። እቲ ትግርኛ ዝዛረብ እዩ ዝብለካ። ብዘየገድስ ወዲ ኣኮለጉዛይ ይኹን ወዲ ሓማሴን ይኹን ወዲ ሰራየ ይኹን ፍቕሪ ዶብ የብሉን። ፍቕሪ ካበይ ቦታ መፂእኻ ይሓትት። ኣነ ዘድልየኒ ከማይ ትግርኛ ዝዛረብ ባህሉ ዘኽብር ክንደይ ናይ ኮነ ኣቦታትኩም ከይትመስሉ ርብዒ ግን ናይ ኣቦታትኩም ሒዙ ዝኸይድ ሰብኣይ ደስ ይብለኒ እዩ ክነግረካ። እተን ደቂ ኣንስትዮ ከዓ ከምቲ ክትብሎ ዝፀናሕካ ከዓ ናይ ኢና ቅድም ጓል ኣንስተይቲ ማለት ኩሉ ነገር ኣደ ማለት እዩ። ኣዴታትና ከዓ ኦኬ ሽፎን ክንገብር ኣይንኽእል ኢና፣ ኣብዚ ዓዲ ሽፎን ክንክደን ዘይንኽእል ኢና ከም ቦትኡ ስለ ዝኸዶ ማለት እዩ። ግን ኣከዳድናና ንባዕሉ ወሳኒ እዩ። ሓንሳብሲ ካብ ነፍሰይ ጀሚረ ዝብለኩም ዘለኹ ንመርዓ ክንከይድ ከለና እንታይ ንኸድን? ሓፂር ድረስ ተኸዲንና ንኸይድ። ኣታ ንሃነ ዘይትነግርዋ፣ ተዓቢስኪ ትዛረብ ኣለኺ ሕጂ ከዓ ንሓፍተይ። መትራስ ኦኬ፣ ሶሪ። ሙሉእ ለይቲ እንታይ ክንገብር ንሓድር መሲልካ? ነታ ሓፃር ድረስ ክንስሕብ ንሓድር ሙሉእ ለይቲ። እቲ ሰብ ንዓና ክርእየና ሓድር፣ ንሕና ከዓ ተሰኪፍና ንሓድር ሙሉእ ለይቲ። ኣይስዕስዕን ኢኻ ከማን። መን ደሞ ሓፂር ምለስ ኣይልክን እንተ ንሓፍተይ? ንምንታይ ንውሕ ዝበለ ከመደታት ክንሽፍን ዘብል ካብ እሞ ጽናሕ ናብኡ ክመጸካ እየ፣ ናብኡ እንዲ ክመጸካ፣ ጽናሕ ባዕልኽን እንዳልክን ትቕልዓ ዘለኽን። እንዲያም ኣንታ እሞ ናብኡ ክመጽእ እየ ግደፍ ኣንታ ዝወድ ተሓንጊሩኒ እምበር ሎማዓንቲ እንታይ ኮንካ? ንዓና ትኸሰና ኣለኽን እምበር ሓፂር ጌርክ ሰብ ክርእየና ውዕልዎ። ሓፂር ጌርክ ደኣ እሞ እንታይ? ዋ። እንታይ ዘይገበርና ኢኽን? ጽናሕ ናብኡ እንዲ ክመጸካ እንታይ እየ ክብል ደልየ መሲልካ? ንሕና ኩሉ ናባና ነቶም ዋላ ኣወዳት ጥራሕ ጠኒስክንሲ፣ ዘይኮነሲ ጠኒስክንስ ብሰንኪ ሰብኣየ ጠኒሰ ኢልክን ኢኽን ትሓርቃ እኮ። ኣንታ ግደፍ፣ ግደፍ። Come on. Oh my God. ኦኬ፣ ብዝኾነ ደሓን፣ I think ይላገጽ እዩ ዘሎ፣ ጻወታ ኣሎ። ናይ ሕጂ እንታይ ብልበይ እየ። እተን ደቂ ኣንስትዮ ከዓ ንባዕሉ ስኒ ካብ ርእስና ውረዳ። ካብ ኣዘራርባኻ፣ ካብ ኣከዳድናኻ እዩ ጅምር። ከም ኣዴታትና ክንመጽእ ወላ እንተዘይከኣልናስ ርብዒ ሒዝና እስከ ንኺድ። ምክንያቱ ሲ ሓደ ወዲ እንታይ ዝብለካ፣ ከም ኣደይ እየ ዝደሊ ብለካ፣ ከም ኣደይ ክትኮነለይ ይደሊ። እሞ ንስኻ ከም ኣቦይ ትኾነለይ ዲኻ? ፍርቂ ፍርቂ ንኹን። እስከ እቲ ማጆሪቲ፣ ድሕሪ ማጆሪቲ ርኢናዮ ወዲ ተባዕታይ ሲ ይሰርሕ እዩ። ሓቂ ዓቕሙ ገብር፣ ዋላ ሓዳር ክምስርት እዩ ዝፍትን። ማጆሪቲ ሓዳር ፋሕ ዘብል ዘሎ ከዓ ኣብ ሓበሻ ጥራይ ዘይኮነስ በላ ዓለም ለኻዊ እቲ ኮዝ ዝኾን ወይ ከዓ እቲ ዘበግሶ ንትፍትሕስ ደቂ ኣንስትዮ እየን። They take advantage ኣብቲ ሲስተም ዘሎ ወሲደን ናብ ከምኡ ዝኸዳ፣ እቲ ወዲ ተባዕታይ ኣድቫንቴጅ ዝወስዳስ ደቂ ኣንስትዮ እየን። ሕጂ ወዲ ተባዕታይ ከም ኣቦታቱ ኣይኮንን ከይትብሊ፣ ብዙሕ ማጆሪቲ ተሪኺም ኣብ ስራሕ ዘለዉ እዮም። ኣብ ሓሽን ገለን ዘለውስ ውሑዳት እዮም። እንትርፎ እንድዒ በዚ ጀርመን ደኣ እምበር። ደሓን እንታይ ክብለካ ደልየ መሲልካ? ሕጂ ብዛዕባ እተን ደቂ ኣንስትዮ ኣሕዋትናን ብዛዕባ ደቂ ተባዕትዮ ኣሕዋትናን እታ ርእስቲ ተቐይራ እያ ኣሕዋት። ኦረዲ ናብ ምቕያር ገጽ እያ። ተወዲዮ ቅድም። ኦ፣ ኣይወደአን ድዩ? ኦኬ፣ go ahead። ኣይወደአን እኮ። ኣይወደአ እኮ ክምላእ ትመስል። ኣብ መንጎ ፋሕ እንድያ ትብል ዘላ ኣብ መንጎ እያ። እዎ፣ እሞ ፋሕ ተብልያ ኣለኺ። ባብን ፋኒ። ደሓን ኣጆኽን፣ ደቂ ኣንስትዮ ይሰማማዓ እኮ እየን። ተሰማሚዐን ባዕለን ክዛረባ እየን። ሰዓት ሙሉእ ጌርና ኣብዚ። ሓንቲ ሕቶ ፋና ሓወይ፣ ሶሪ። ሓንሳ ሓንሳ ጥሕሎ። ኦኬ፣ ኦኬ። ሰዓት ሙሉእ ጌርና ተሰጢሕና ኣብዚ። ኖ፣ ኖ፣ ንዛረብ ኣለና። ዕድል ሃቡና። ኣታ እዛ ጥሕሎ ሕልበት ቀይራ ባሽምካ ጥሕሎ ዓርከይ ደስ ክብለኒ። ናተይ ኣመስለኒ ፋኒ። ኦኬ፣ ናትካ ዳጊዘ። ኦኬ። ኮብራስ ብእውነት ንእሽተይ ኮለኻስ ርጉም ኢኻ ነይርካ። ሕጂ ግን ዓቕሊ በቃ፣ በስመ ኣብ። ፑ። ኣሽሙ እኳ እዩ። እቶም ዓበይቲ ምስ ነኣሱ ሲ ንሕና እቶም ንኣሽቱ። ኧረ ካብ ከምዚኣ ኢልካ ትሪኣ ዘለኻ፣ ከምዛ ዝፈልጠካ። እዚ ግዜ ቃለ ህይወት፣ ቃለ ህይወት። ለባም ዘድልዮ ግዜ እዩ። እንታይ ክብለኩም ደልየ፣ እዛ ናይ ጓል ኣንስተይቲ ናይ ደቂ ኣንስትዮ እንድያ ዘላ። እቲ ዝኸይድ ዘሎ ከይዲ ሱቕ ኢልና እንተርኢናዮ ግን ኣንጻር ረብሓታትና ኢና ንቃለስ ዘለና ኩልና። ኣብቲ ቃልሲ መጺኻ፣ ዋላ ኣብቲ ሕብረተሰብ ምጽራፍ፣ ኣብቲ ደቂ ኣንስትዮ ምጽራፍ፣ ኣብቲ ኣዴታት ኣልዒልካ ምጽራፍ፣ ኣንጻር ረብሓና ኢና ኩልና ንቃለስ ዘለና። ኣኾሪኹማ ዮርዳኖስ ዘይተሰማዕኩ ኢላ ርኢኻ፣ ደቂ ኣንስትዮ ስምዒተን ቀልጢፉ እዩ ዝጉዳእ። ከይዳ ርኢኹማ? ዮርዳ ደሓን፣ ከነረድኣ ኢና ቀስ ኢልና። ትርዳእ፣ ኣንደርስታንድ ትገብር ሰብ እያ። እንታይ ኮንክ ኣብ ታሕቲ ኮይንካ ክትሰምዐና? ሓንሳብ እንዶ። እንታይ ኮይና ኣብ ታሕቲ ኮይና ክትሰምዐና ኢላ? ስምዒት ዋላ ክትጎድዩ? ናይ ተመለሲ። ኖ፣ ኣብ መንጎ ኢሞሽናል ተዘይተዛሪበን ገለስ ይኹርያ ገለ መልታት በቃ። ከምዚ ንዐን እንተዘይተዋሂቦን ትዕድል። ብጣዕሚ ሬሲስት ኢኽን ግን። ስምዒታዊ ስለ ዝኾነት እያ እምበር ከምኡ ኣይኮነን። ሕጂ እንታይ ነዚ ኩሉ ጠንቂ ዘምፅኦ ዘሎ እንታይ እንተልኩምኒ፣ ውፅኢት ናይቲ መንግስቲ ኮይኑ እዩ ዝስማዓና። ኣነ ውፅኢት ናይቲ ስርዓት፣ ናይቲ ጨምላቕ። ዋ፣ ኣንዶ በጃኻ ኢለካ ህግደፍ ኢኻ ትብለኒ ሕጂ ደቂ ኣንስትዮ እዚ ኩሉ ዝገብሮ ዘለዋ። ኖ፣ ኖ፣ ኣይኮነን። ህግደፍ ይኮንኩ ዝብለካ ዘለኹ። ንሕና እዞም ኣብ ደገ ዘለና መንእሰያት ሲ ፍረ ናይቲ ስርዓት ኢና። ምክንያቱ ዝኾነ ይኹን እዚ መንእሰይ ሲ ዝኾነ ይኹን ዝተፈጠረሉ ባይታ የለን፣ ዝተፈጠረሉ መድረኽ የለን። ብፅልኢ ሓሶት ተላቢሱ ዝመፀ መንእሰይ እዩ። ኣምሰሉ እኳ እዩ እዚ መንእሰይ ኣብ ደገ ዘሎ ኩሉ እዚ ኤርትራዊ ኣብ ኣምሰሉነት እዩ ዝነብር፣ ሓሳዊ እዩ። ተረዲእካ ኣሎ? በቃ ነቲ ሓሶት ተላቢሱ እዩ ዝኸይድ። ንሱ እዩ ከዓ ናብ ኣንነትን ናብ ብድዐን ኣድሂቡልና። ንሕና ፈላጣት፣ ንሕና ክኢላታት እኮ ኢና ንብል። እንታይ ዶ ኩሉ ኤርትራዊ ኮነ ነዞም ጸዓዱ እኳ እዩ ዝጸርፍ ዝውዕል ኣብዚ። እንታይ ድዩ ዝብሎም? እዚ ጻዕዳ ቁማል እንታይ ኣለዎ? እዚ ራ ጻዕዳ ቁማል ሰው ኢሉ ገለ ይብሎ፣ እቲ ጻዕዳ። ዋ፣ ፉል ታይም ስርሑ፣ ትምህርቱ ወዲኡ ዝኸይድ፣ ነብሱ መሪሑ ዝኸይድ ሰብሲ ንዑ ይጸርፍ። ሕጂ ካብ ኣንጻር ረብሓታትና ንቃለስ፣ ንውጻእ ካብ ከምዚ መንእሰያት፣ ካብ ከምዚ ወጺና ረብሓታትና ንለሊ። እንታይ እዩ ከርብሓና ዝኽእል? እዚ ረኺብናዮ ዘለና ዕድላት ኣብ ደገ ናብ ረብሓና ንቐይሮ። ኣብ ሃገርና ዘይረኸብናዮ እኳ ኢና ኣብዚ ረኺብናዮ ዘለና። ነይሮም እኳ ካብ ሻዱሻይ ክፍሊ ኮነ ናብ 10ይ ክፍሊ ዝሓለፉ ነይሮም እዮም፣ ተምሃሮ ከይተትርፉ ተባሂሉ። ኣብ ቀውዒ፣ ኣብ ዓፂድ ግዜኦም ዘሕለፍዎ እኮ ባጅላ ተዋሂቦም 10ይ ክፍሊ ሓሊፍካ ኣለኻ፣ ታሽዓይ ክፍሊ ሓሊፍካ ኣለኻ ተባሂሎም ነታ ሳዋ ንምውራድ። ምክንያቱ ፍታ ሃገር እንታይ ተሰሪሑ እንተልካኒ፣ ምሁር ኣውሒድካ ደንቆሮ ምብዛሕ እዩ ነይሩ መንግስቲ ዝጥቀመሉ ሲስተም። በቃ ስነ ኣተሓሳስብኡ፣ ባህሉ፣ እምነቱ ተፍርሶ ነቲ መንእሰይ እሞኒ፣ በቃ ብድሌቱ ባርያ ከም ዝኸውን ትገብሮ። ድሕሩ ብድሌቱ ባርያ ኮይኑ ይመጽእ፣ መዓኮሩ እንዳተለብለበ ይመጽእ። ኣብዚ ደገ መጺኡ ሽዑ ንጸዓዱ ከዋርድ፣ ንክንደይ ትካላት መሪሖም ዝኸዱ ሰባት ከነኣእስ፣ እዚኦም ገለ ይብለካ፣ ንዕቀት ትዕቢት። ጥርጥር ኢሉ ከዓ ብላክ ላይቭስ ማተር ይብለካ። በቃ ወፃኡ፣ እንታይ ብለካ፣ እዚ ድሓር መፂኡ ኣም ኪንግ ገለ ብለካ፣ ገለ ነብሱ ባዕሉ ይስይማ በቃ። ካብ ከምዚ ዓይነት ውድቀት ንውፃእ። እዚ ውድቀት እዩ። ኣንፃር ረብሓታት ዘለና። ስለዚ መንእሰያት ንቕሑ፣ ካብ ከምዚ ዓይነት ሃልወሳ ውፁ። ኣብዚ መፂኹም ኛው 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 ክዛረብ እምበር ክሰምዕ ዝኽእል ሰብ የለን። በቃ ተዛራባይ ጥራይ ኩሉ ክኸውን ደሊ። መጀመርያ ስማዕ፣ ኣዋህልል። እንታይ ክህረም ንዓኻ እያ ትብለና እዛ ጓል ኣከለ ሓፍቲ መንዳላይ። ሓፍቲ መንዳላይ እኮ ይብለና ኣብቲ ኣከለ ግን፣ ኣነ ደኣ ተፈጥሮ እዩ እቲ ትዕቢት። ስለዚ፣ ደሓን፣ ግደፎ ፍናን፣ ንሕና ካብ ከምዚ ዓይነት ወፂና ኢሂን ምሂን ንበሃል፣ ንላዘብ፣ ኣሕዋትና ንኽበር። እ? ካበየናይ? እንታይ ካበየናይ ማለት? በቃ ብርእሰ ምትሓት ተወዲኡ ዘሎ ደኣ እሞ ኣትሊስት ከማን ቁሩብ ምሽ ኣለኹ ኩርዕርዕ ይበላታ። ኣንታ ጽናሕ፣ ሓንሳብ መልእኽትና ከነሕልፍ። ንሕና ንብሎ ዘለና ነዚ መንእሰይ እዚ ይኣኽለና። ከምዚ ዓይነት ጉዳይ እንተኾይኑ ካብቲ ኣብ ባሕሪ ዝጠፋእናዮ ገና ኣብዚ ስደት ክንጠፍእ ኢና። ክንጠፍእ ኢና። ስለዚ ኣሕዋትና ኣኽቢርና ንኺድ፣ ነንሕድሕድና ንተሓላሎ፣ ኣብ ደረጃ ንቕሓት ንምጻእ፣ ኣንጻር ረብሓታትና ኣይንቃለስ እየ ዝብለኩም መንእሰያት። እተን ኣዋልድ ከኣ ብሽም ቶም ዝተጋገዩ ይቕሬታ ንሓተክን ኢና። ሶሪ ንብለክን። የጋጥም እዩ፣ በቃ ውድቀትና እዩ እዚ። ንሕና ካብ ውድቀትና ከመይ ጌርና ንተስእ ንሕሰብ። እዚ ግን ውድቀትና እዩ፣ ናይ ሓደ ውድቀት ምልክት እዩ እዚ። Thank you። ወይ እዞም ወዳት ዝረኽቦ። ጽቡቕ ስማዕ ኣለኹ። ቆልዓ ኤርፎን ከልግሳ። ስማዕ ኣለኹ። ጽቡቕ ኣለኺ ፍረ፣ ኩሉ መዓልቲ ጽቡቕ ትስምዕ። ያ። እንታይ ክብል ደልየ፣ ሳና ሓፍተይ፣ I love you ኩልኽን ከዓ። እስኪ ፍሬ፣ ሓንቲ ግዜ እስኪ ሰሓቂ፣ ሓንቲ ግዜ ሰሓቂ ፍሬ። ኩሉ ግዜ ዝሰሓቅ ክነዳ። ኩሉ ግዜ ዝሰሓቅ። እዚኣ ኣርእስቲ፣ ንድሓር እንዲ ሓሲብያ ድሓን ፀገም ዝበሃል የለን። No, no, let me tell them something. ኣነ ናይ ብሓቂ እየ ዝብለካ፣ ሃና ሓፍተይ፣ I love you so much፣ ግን ኣይሰማዕክን፣ ኣጆኽን። ስለምንታይ፣ እንታይ ኮይኑ ኣሎ መሲልኪ? ኣነ ቃልሲ ከበግሰኒ ከሎ፣ ዝኾነ ነገር፣ እዚ ናተይ ፕራይቨት ህይወት፣ ናተይ ናይ ዓሌት፣ ናተይ ናይ ገዛና፣ ናይ ፕራይቨት ህይወተይ ናተይ ኣይኮነን። እቲ ብዝሒ ህዝበይ ኣበይ ይጠፍእ ኣሎ፣ እንታይ ይኸውን ኣሎ? ኣብዚ ዝዓበየ ነገርሲ፣ እቲ ስደት ዘይርድኦም ኣሎ ኮይኑ እምበር፣ ንመጻ እውን እቲ ስደት ወላ ኣብ ነንሕድሕዶም እንተተመሪዖም፣ it doesn't mean that እቲ ካልቸር ይቕጽል ኣሎ ማለት። ካልቸር ኣብ ዓድኻ፣ ኣብ ቦትኻ፣ ኣብ መረበትካ ኮይንካ፣ እቲ ናይ ኣቦታትካ ክብርታት፣ እቲ ናይ ኣዴታትካ ክብርታት ክትሕልዎ ትኽእል ኮንካ፣ ሃና ሓፍተይ። እዚ እቲ ጸገም ዘሎ። ዓዲ ወንን እሞኒ፣ ኣነ ናተይ ምጥፈኢ ከየሕዝነካ፣ ኣነ ኣይጠፋእኩን። ፐርሰናሊ፣ እግዚኣብሔር ይመስገን፣ ተባሪኸ ይነብር ኣለኹ። ልዕሊ 10 ዓመት ሓዳረይ ተኸባቢረ ይነብር ኣለኹ። ኣይተፈታሕኩ፣ ኣይተሃራረምኩ፣ ኣየበልኩ፣ እግዚኣብሔር ይመስገን። ምስ ደቀይ ተባሪኸ ይነብር ኣለኹ። ስለምንታይ? ኣነ እውን ናይቲ ክፋል ናይቲ ስደት እየ። እቲ ኬዝ ናይ ዓድና፣ ኣብ ዓደይ ምስ ስድራይ፣ ምስ ገለ፣ ምስ ከባቢየይ እንተዝኸውን ብክብርታት ዝተፈላለየ፣ ግን ካብ ዓድኻ ምስ ወጻኻ፣ ክብርታትካ ምስ ከደ፣ ኣብ እታ ጓል ኣንስተይቲ ኤርትራዊት ኣብ ኣንሴኪር ዝኾነ ቦታ ምስ ከደት፣ በቲ ሕብረተሰባት ሓቂፋ ጸኒሓ፣ ጽቡቕን ሕማቕን ኣብ ሓደ ጎልጎል ክትድርበ ከላ ግን፣ ሓወይ ትሓቕፋ ኣለካ ዶ? ሓፍተይ ንተሓቋቐፍ ኣለና ዶ? ሕጂ እውን ኣብ ኢድኩም ዘለዋ ብዙሓት ኣዋርቕ ኣለዋ። ሓንቲ ክልተ ከይዳ ኢልካ ጨውጨው ምባል ኣይኮነን። Did you respect them? ሪስፔክት ትገብረን ኣለኻ? ትሓቕፈን ኣለኻ ዶ? ጓል ኣንስተይቲ ምጥፋእ ካብ ሓደ ካልቸር ሃገር ምጥፋእ እዩ። ስለምንታይ? ንሳ እያ ካልቸር። ካልቸር ኣደ እያ። ኣደ እያ ካብ ግዜ ናብ ግዜ ተሰኪማቶ ትኸይድ ማለት እዩ። ኣቦ ከዓ ብወገኑ እቲ ስብነቱ። ስለምንታይ? ካብታ ኣደ ኤርትራዊት ሃገር ብምንታይ ብጓል ኣንስተይቲ ትውሰን፣ ትድመፅ? ስለምንታይ? እቲ ጓል ኣንስተይቲ ኣደ ስለ ዝኾነት። ሕጂ ክርድኣኩም ዘለዎ ክትዕቅቦ ንደሊ እንተኾይና ሃገር ትሃልወና። ንዓይ ፕራይቨት መፂኦም ገለ ኢሎምኒ፣ ፀሪፎምኒ፣ ኣዋሪዶምኒ፣ it doesn't matter። ስለምንታይ? ክሳብ ክንደይናይ ኣብ ንቕሓት ከም ዘየለዉ እየ ዝርኢ ዘለኹ። እቲ ቃልስስ ኣይተረድዎን ኣለዉ። ቃልስና ነቲ ዘሎ ዲክታተር እምበር፣ ኣነ ብስደት መፅየ ተመርዕየን ተወሊደን ኣቢለን ዘይኮነ፣ ደቅኻ ፅባሕ ንጎ ክምርዓውን ክውለዱን እዮም ይመስለካ ኣሎ። ንስኻ ዘምፀኻሎ ኤርትራዊት ወይ ገለ ክቕበለካ፣ ዝኸፍአ ጥፍኣት እዩ ትጠፍእ ዘለኻ ከም ዓሌት። ኣብ ዓድኻ እንተኾይንካ ግን ብምርጭኡ ንከባቢኡን ንህዝቡን ዝመስል እቲ ናትካ ዓሌት ኣይከይድን። ህዝቢ ኤርትራ ሲ ብ6 ሚልዮን ጀሚሩ ናፅነት ኮይና ንታሕቲ እንቆልቂሉ ዘሎ ፖፑሌሽን ናቶም ብሰንኪ ስደት፣ ብሰንኪ ማእሰርቲ፣ ብሰንኪ ውሑስ ዘይኮነ ኤንቫይሮንመንት ስለ ዘይብሉ። ዘጥፍኣካ ዘሎ ንዓኻ ግን እቲ ኣብ ዓድኻ ዘሎ ዲክታተር እዩ። ዓድኻ ክትወርስ ምስ ኣቦታትካ ምስ ኣዴታትካ ተባሪኽካ ንኸይትነብር። ንዓኹም እባ በሊ ፍረ ዓይነይ፣ ንዓኻ ክትብሊ ከለኹ የስ፣ ሓደ ሰብ ነቶም ከምኡ ዝብሉኒ ነተን ደቂ ኣንስትዮ ንዓኹም፣ ዘብል ዘሎ። ንዓኹም በሊ። ንዓኹም፣ ንዓኹም። ኦኬ፣ ናይ ትግርኛ ከረንካ ትረዱለይ። ሕጂ፣ ኦኬ፣ ኣለኹም እሽ? ዘሎ ክርድኣና ኣለዎ፣ ክርድኣኩም ክኽእል ኣለዎ። እዚ ተበገሰ እዩ ከዓኒ። ንዓይ ሕጂ ንሓንቲ ጓል ኣንስተይቲ ምፂኹም ፀሪፍኩም ኣዋሪድኩም ኣቢልኩም ጥራሕ ንስኹም መመሊስኩም ተርሕቕዋን ኣለኹም። ኣሕዋትኩም ሕጂ እውን ክነግረኩም ኣብ ካልእ ዜጋ ከይደ ገለ ከይደ እዚ ዘሕርቐኩም ዘሎ ዝኸፍአ ነገር መፀኩም ኣሎ። ኣሕዋትኩም ሕቐፉ። ኣዴታትኩም ክትሓቕፉ ተኮይንኩም ኣሕዋትኩም ሕቐፉ። ንግስቲ ግበርወን ነጋውስ ክገብራኹም እየን። ሓንቲ ሽጉርቲ ትህባ ንጓል ኣንስተይቲ ፀብሒ ገይራ ትበካ፣ ሓደ ዘርኢ ዝሃብካያ ቀለውዕ ገይራ ትበካ። እዚ ክንርድኦ ክንክእል ኣለና። ከምቲ ዓንተወይ ግን ኣብ ናይ ቱፓክ እውን ሕጂ ሜንሽን ክገብረ ክልተ ሰባት እትዎም ነበረ። ኣእምሮኦም ክንዲ ዝዓቢ ኣነ ፎርጊቭ ገይረሎም እዮም። ኣእምሮኦም ክንዲ ዝዓቢ ግን እዚኦም ሳፖርት ክኾኑ ኣለዉ እዩ። ኣነ ነዞም ሰባት ክሓውዩ ይደልዮም፣ ክፍወሱ ይደልዮም። ጥዑያት ሰባት ስለምንታይ ንሶም እውን ቪክተም ናይቲ ኣብ ትሕቲ ስድሮኦም ዘይዓበዩ ኣዲኦም ሓቂፋ ዘይዓበየቶም መንእሰያት ቪክቲምስ እዮም፣ የደንግፁን እዮም። እዚኦም ግን ክተባብዑ ዶ ይግብኦም ኣይግብኦም እዩ? ስለምንታይ ንኣሕዋቶም ኣብዚ ምፅኦም ተፃሪፎም መመሊሶም ፅልኢ ናብቲ ካልቸር፣ ፅልኢ ናብ ህዝብኻ፣ ፅልኢ ናብ ካልእ ንክትገብር እዩ ዝሕግዘካ። ስለዚ ኣሕዋተይ ክትርስድዎ ዘለኹም ሕጂ እውን ቃልስና ኣብቲ ዓድና ዘሎ ዲክታተር ክኸውን እሞ እቲ ኣብቲ ኤርትራዊ ሕጂ ዝመርዖ ዘሎ ስደት ከይከይን ውላዱ ንስኹም ከዓ ተመሊስኩም ሂወትኩም ኣብ ዓድኹም ብካልቸርኩም ብግባብኩም ብስርዓትኩም ብሃይማኖትኩም ኢንጆይ ክትገብርዎ። ናተይ ድሌት እዚ ህዝበይ ክጠፍእ ከለኹ ግን ስቃየይ ካብ ዝተበጊሱ እየ ምሳኹም ጠጠው ዝብል እምበር ኣነ ፐርሰናሊ ዘካርያስ ደኣ እሞ እንታይ ጎዲልዎ ኣሽሓት ወሊዱ ኣሎ። ብፍቅሪ ስድራ ቤት እየ ከዓ ተሓቂፈ ዝነብር። ስለ ዘፍቀሩኒ ስለ ዝሓብሓቡኒ ከዓ ነቲ ካልቸር መሊሰ ሰለብሬት እንዳገበርኩ ኣብ ሓዳረይ ተባሪኸ ይነብር ማለት እዩ። ስለዚ ዝስማዓክን ኣሕዋተይ ኣጆኽን ክንዓቢ ኢና ክንከይድ ኢና። ተስፋ ኤርትራ ከዓ ኣነስ ካብ ደቂ ኣንስትዮ ኮይና ትስማዓኒ። ኣጆኹም ኣሕዋተይ ንስኹም እውን ናትና እንታይ ዝበሃል ኢኹም ፍረ ማህፀና ስለ ዝኾንኩም ሒዝናኩም ክንከይድ ኢና። ክንርዳኣሎም ኣለና። በቃ ክንዓቢ ኢና ክንከይድ ኢና ክንሓቕፎም ኢና ፋይት ክንገብር ኢና ክሳብ መወዳእታ። I love you guys. Thank you ካፓ ሓወይ። Thank you ፋኒ ስለ ዝሃብካና ዕድል።